سلام انتعنا معكم يخون خبركم سمعتنا بهرميني ميديا نلوم سولس 17 مسكرم زتدالو حصرت وانا وزيناتات تاسعبنا خنقربلكم هنا نمكتالكم من عدمنا بقندنا اقتصاتهم كنفلم شودن بسميناو فنلاند حدش مدبر نيتو كتمرح كمتخل منيسترات مكلخال كلتين هاجرات مالسوني بستوكولم بزهبو غازيت او مجلسي مفلاتهم سلف محبراዊ ዲሞክራሲ ኣብ ሎተሪ ዝተመርኮሰ ፃዕርታት ምትእኻብ ገንዘብ የካይድ ኣሎ ብዝብል ብብርቱዕ ነቐፌታ ይወርዶ ምህላው ምስ ግብረ ሽበራዊ ጉጅለ ዳዕሽ ምትእስሳር ኣለዋ ተባሂላ ተጠርጠረት ሽወደናዊት ጓል ኣንስተይቲ ብጀምላዊ ህልቂት ያዚዳውያን ክትክሰስ ምዃና ከምኡውን ኣሜሪካ ንቲክቶክ ክትእግድ ምዃና ምፍላጣን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝሮትም شودن بسميناو فنلاند حدش مدبر نيتو ክትመርሕ ከምትኽእል ሚኒስትራት ምክልኻል ክልቲአን ሃገራት ማልሶኒ ኣብ ስቶክሆልም ኣብ ዝሃበዎ ጋዜጣዊ መግለፂ ኣፍሊጦም ሰራሕተኛታት ሽወደን ምስ ሰራዊት ፊንላንድ ከምኡውን ካብ ካልኦት ሃገራት ኔቶ ምስ ዝመፁ ኣባላት ሰራዊት ወታደራዊ ልምምድ ክውጥኑን ክመርሑን እዮም ዕላማ እዚ ምንቅስቓስ ምክልኻል ክልቲአን ሃገራት ንምድንፋዕ እናተበላሸወ ዝኸይድ ዘሎ ወጥሪ ናብ ግጭት ኣብ ዝሰጋገረሉ ከዓ ድልውነት ንምሕያል እዩ መንግስቲ ሽወደን እቲ ዕድመ ኣወንታዊ ምዃኑ ዝቕፅል ስጉምቲ ከዓ ባይቶ ሽወደን ማለት ሬክስ ዳግን ኔቶን ነቲ መደባት ክሳምዑል እዩ ክትብል ሬድዮ ሽወደን ገሊጻ ኣላ ሰልፊ ማሕበራዊ ዲሞክራሲ ኣብ ሎተሪ ዝተመርኮሰ ፃዕርታት ምትእኽኻብ ገንዘብ የካይድ ኣሎ ብዝብል ብርቱዕ ነቐፌታ ይወርዶ ምህላው ተፈሊጡ እዚ ነቐፌታ ዝስዕብ ዘሎ ኣብ ጋዜጣ ዳገን ስኒሂተር ንኣረጋውያን ዓማዊል ዕላማ ዝገበረ ሜላታት መሸጣ ምህላው ድሕሪ ምቅልዑ እዩ تسلف بوغنو نتكالات وصاي بتليماركت ام مزغبا لوتر مساتف كم زقارص ازغلص خوينو وانا كادي سرح نايت كوبانيا كاب سرح دسوغي يقولهم بخال زينا اب تكال محبراو مدحن زقربو طلبات زرأيلو ناي مسرح غيزي كاب تلمون زنوح خوينو يقصلالو تبايلو مخنيات ناي زمدنو غاي اب تبع المزيد حرز تغبره مغدال سرحتنياتاتيم نملعلو ابايتي املكيتا اغلغلو زينا ريدي شودن كم زصصبت تنت خوينو حجي بماكلاي جمجم كساب حد وسان زوسد سلسته اوارح يحلف لهم እዚ ድማ ዓሚ ኣብ ትሕቲ ሓደ ወርሒ ይወድእ መንባሩ ብምንፅፃር እዚ ግዜ ብርግፅ ብዙሕ መድነጋይ ዘለዎ ምዃኑ ተመልኪቱሎም ምስ ግብረ ሽበራዊ ጉጅለ ዳዕሽ ምትእስሳር ዘለዋ ሽወደናዊት ጓል ኣንስተይቲ ኣብ መወዳእታ ዝሰሙን ብገበን ምጽናት ዓሌት ገበናት ኣንጻር ሰብኣውነትን ኣብ ልዕሊ ያዚዳውያን ኣብ ሶርያ ብዝተፈጸመ ከቢድ ገበናት ኩናትን ተጠርጢራ ክትክሰስ ትፅቢት ይግበር ክትብል ኣገልግሎት ዜና ሬድዮ ሽወደን ሓቢራ እቲ ሓሙስ ኣብ ቤት ፍርዲ ኣውራጃ ስቶክሆልም ዝቐርብ ክሲ ካብ 2014 ክሳብ 2016 ኣብ ልዕሊ ውሕዳት ተዛረብቲ ቋንቋ ኩርዳውያን ያዚዲ ኣብ ራቓ ዝተፈጸመ ጃምላዊ ህልቂት ዝምልከት እዩ እታ ድሮ ብገበን ኩናት ኣብ ማእሰርቲ ትርከብ ጓል ኣንስተይቲ ነቲ ክሲ ኣይወዓልክዎን ብምባል ነፂጋቶላ ብኻልእ ዜና ኣብ መላእ ሽወደን ዕንፀይቲ ዝተሰርሑ ውብባትን ክሊማ ምቹዋትን ሞዱላር መንበሪ ኣባይቲ ተኣታተው ኣለዉ ወላ እኳ ባርሓዊ ኣብ ዝኽሰተሉ እዋን ንምጥፋእ ፀጋሚ እዩ ዝብል ስክፍታ እንተሃለወን ኣብ መንጎቶም ሞዱላት ብዝተኸስተ ባርዕ ሓያሎ ህንፃታት ክፈርሱ ዝተገደዱ መንባሮም እናተፈልጠ ብተመሳሰለ ኣገባብ ዝያዳ ተመሳሰልቲ መንበሪ ይህነፁ ምህላዎም ሬድዮ ሽወደን ፀብፂባ ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ቲክቶክ ትማልሶኒ ኣብ ቤት ፍርዲ ኣብ ዝሃቦ መግለፂ ሕጊ ኣሜሪካ ቲክቶክ ብባይትዳንስ ክሽየጥ ወይ ክእገድ ምውሳኑ ኣብ መሰል ናጽነት ምዝራብ ተጠቀምቱ ኣሉታዊ ጽልዋ ክሕድር ብምባል ተማጊቱ እቲ ሕጊ ክወፅእ ዝደረኸ ሓበሬታ ተጠቀምቲ ዜጋታት ኣሜሪካ ብመንግስቲ ቻይና ንኽምዝመዝ ተቓልዓ እዩ ዝብል ስክፍታታት እዩ ቲክቶክን ባይትዳንስን ምስ ሰመዚ ቻይና ርክብ ከም ዘለዎም ብተደጋጋሚ ክነፅጉ ምጽንሖም ዝፍለጥ እዩ ተን ኩባንያታት ነቲ ሕጊ ንምዕጋት ኣብ መጀመርታ ወርሒ ጉንበት ክሰን ኣቕሪበን ነይረን እየን ነቲ ዘይ ሕገ መንግስታዊ ዝበልኦ ስጉምቲ ብምንቃፍ ከዓ ኣብ ልዕሊ 170 ሚልዮን ኣሜሪካውያን ተጠቀምቱ ዝተፅዓነ እገዳ ምዃኑ እየን ዝገልጻ ሰለስተ ደያኑ ዝሓቆፈ ፓነል ትማልሶኒ ኣብ ዋሽንግተን ዲሲ ኣብ ዝርከብ ቤት ፍርዲ ይግባይ ንመጎተን ሰሚዑሎም ጠበቓ ቲክቶክን ባይትዳንስን ኣንድሩ ፒንክስ ነቲ ቤት ፍርዲ ኣብ ዝሃቦ መግለፂ እዚ ሕጊ ኣብ ዘይተወሰነ መጻኢ ሓደጋታት ዝተመርከሰ ፍሉይ ክልከላ ዘረባ ዝፅዕን ኢሉሎም ምስ ቻይና ብዝተኣሳሰረ ዝነበረ ስክፍታታት ብኣግኡ ከም ዝተለዓለ ዝጠቐሰ ሚስተር ፒንክስ እቲ ትካል በቲ ሃገር ከም ዘይውነን እውን ገሊጹ እዩ ዳኛ ሰሪ ሰሪቫንከን ግና
ትትካል ኣብ ትሕቲ ቁፅፅር ቻይና እዩ ዘሎ ክብል መልሲ ምሃቡ ቢቢሲ ኣታሓይዛ ጸብፂቡ ኣላ እምበር ክቡራት ሰማዕትና ሎም ሰሉስ 17 መስከረም ባህር ሚኒ ሚድያ ዝተዳለወ ሓፀርቲ እዋናዊ ዜናታት እዞም ክሳብ ሕጂ ክትከታተሎም ፀናሕኩም እዮም ምሳና ብምፅናሕኩም ኣዝና እናመስገና በዚ ንሰናበተኩም ሰላም